نيوز خبركم مافكرت سبورت نلومي سولس 21 مقابيت كل تشحن 24 تسناديو زولو سومناو مدب سبورت نمبل 24 زور ألجيريا نمبل 207 زور جراند تور جيرو دي إيطاليا نمززام وددر كعس أغري بريمير ليج إنجليزن كالوت حبريتاتاتن كتانا قديو نغتكتاتو لنا بغور عدمينا نقرب كاب سنبت 10 جنبوت كل تشحن 24 جميرة أما بال 24 زور ألجيريا تتأميدات تركب باسلت أني مو سياسية لتمرح هجراوت جان تقدد مشكلة إيرترا نتي هجراو وددر كساب هجراو وددر كمسل بزغل ملك عبلي لاتو أزان ميرون تشومة أغللو جبريوات ميلكياس معكلة يافيت مولجيتان إيفن يمانن أختي تازلا هجراوت جانتا كساب كرمة مال سنبت أبز تغانعو شمونت مدرغات نبيج أماليا حفشاو جزية بمجد 25 ساعات 31 دقيقة 44 كاليتات تقوعي زولو ميرون تشومة نتعدى ماليا بلوت منسي بمجدي ميلكياس معكلة أب تحت غزترها كتتوان انكلا أمانغو كلابات نزقبر وددر دما كدامي تغينا تمرحو الله ماليا نقص عقبون نماكل مسلت أني قدم بشكلة عالم وكيلو نابزي زور قريبو زلو شامبيون وددر تسرقي إيرترا عامة كلا تشحن 23 عوض أمانيو لبيسوا زلو أبشاد شاي مدرخ نبيج أماليا كاب ألجيرياوي أيوب ساهيري كمن زعزغال ميرون تشمه كالاي كويني سعبون زلو ألجيرياوي ناسيم سايدي بأربعة كاليتاتي مرحوم بالعلغلة دقيق دحير زلو تغراد ماي ماليجاويت كونتيننتال تيم مدكل إيوب كومون بثلاث دقائق تفلي زلو ميلكياس ماكل اندما بقدم تقتل مبل شابعين 10 درجة حيزم مس قداموت 10 بلوطات تغرادمتي تسريع مالوهم ميرون بتوساقي أماليا قطبتا وددرون بدمر سالساي درجة حيزلو أبال هجراويت جانتا إيرترا خليلو جبريوات بوغنو أب قلسن ماليا نقص عقب بدحر ود هجرو عوض أمان كالاي ترتا تسريع يركب أب حمشاي معراف عود مدرخ زغنة كيلا وددر شكوا ملكياس ماكله أب كالاي مدرخ كالاي درجة حيزو بمنبارو 10 نتبتات يسي كب كيلوم إذا ود 18 عامت ولدو تغدادا ماي سمو مسلم قدم حجي أبز زورناي مدرخ عوض زتوغنات صفو ناتنايل برهانة أولمبيكاوي دانييل تغلايمانوت مغصب دبساين تسوم عقبة مريمنون كحواس بقيع الله ميرون تشمه بشانخو أب قدامي مدرخ كالاي كوينو بمتاو 3 نتبتات يوسي وسيدو إذا ود 31 عامت قديم تغدادا ماي لبيسوان زولو بيج أماليا كساب مزازم مدرخ نترا عكبوا 4 وسخ نتبتات يوسي كدل بيوم نتم أب كل تشحن 10 كمون كل تشحن 10 بيج أماليا زور ألجيريا زوننو ناتنايل برهانن مقصب دوساين كا أب تاريخ كحبروميوم 10 مدرخات شحن 450 كيلومترات زد تقلل بيوسي بكلتا نتبغلة درجة زعير زور ألجيريا تمالسوني بناي 226.5 كيلومتر قعزوز غتصلها تخون كله كنمي سولوس 21 جنبوت بزكاد 248.5 كيلومتر زرحكتو وددر دما كزازم يوم إيرتراوين تقدمتي أولمبيكاوي أمانيل جبر إكزابير كاب أمريكاويت وورلد تور تيم ليدل تراك كومون هنوك مولبران كاب كازاخستاناويت وورلد تور تيم أستانا زيساتفو لزلو بربعة جنبوت كل تشحن 24 استغفته مبل 207 وددر جراند تور جيرو دي إيطاليا كاب زي تمالتوني نخلاي معلتو أب عرفتي بدحر موعالو لوم زولوس 21 جنبوت كل 260 كيلومتر بزعمم مبل 10 معراف قغط اليوم زاقي تغايدو بزولو 15 مدرخات 56 ساعات 11 دقائق 4 كلتن كاليتات هاري موزولو تقدادا ماي وورلد تور تيم حورات إمارات عرب سلوفينياوي تادي باغاتشار كالاي كوينو نزغتولو زولو بريطانياوي أبال وورلد تور تيم إنيوس غرينا ديرس توماس جيراينت ناي لعلي 6 دقائق في حفل اللي ينصيفلو بملاو أمانغو نجر بشكلتا زغونا مخالفة قات إمو كابزي جيرون تزيت عاليو روزا ماليا حفشاو جيزي ويكا جي سي كم زوننا ملو بملو زترغاقت أيو نتوماس جيراينت سعبو سالساي درجة حيزولو كولومبياوي تغرارماي وورلد تور تيم بورا هانسرونغ دانييل فيليب مارتينيزيوم أمانيل جبر إكزابير أبزور نزهدمو تقدادمتي نعسرتات كيلومترات أب كنميت وصين نهادنة كتل عماليا بولوس شغاقاي حيزو نزولو ودقانتو إيتيلاوي يوناتان ميلان أم معواد زتصاوتو زولو ترا يبل زبل عبرس مغانو كابوز حتى تنتن تقداتلتن كردن بشكلتا موغس رخيبو اللهم
ናይ 30 ዓመታት ጽምኢ ዋንጫ ፕሪምየር ሊግ እንግሊዝ ክለብ ሊቨርፑል ከርዊ ዝኸኣለ ጀርመናዊ ዓላሚ ዩገን ክሎፕ ቅድሚ ትማል ሰንበት ምስ ክለብ ዎልቭስ ብዘካየዶ ናይ መወዳእታ ግጥም ብድሕሪ 9 ዓመታት ምስ ክለብ ሊቨርፑል ተፈላልዮም። ኣብ መወዳእታ ዝሓለፈ ወርሒ ጥሪ ስርሑ ብግቡእ ከካይደሉ ዝኽእል ኣካላውን ኣእምራውን ፀዓቱ ስለተጠንቀቐ እኹል ዕረፍቲ ንምውሳድ ኣመዛዘሚ ናይ ዝዓመተ ስፖርት ንሊቨርፑል ክሓድጋ ምዃኑ ብምግላጽ ንደገፍቲ ክለብ ሊቨርፑል ዘሕዘነ መርድእን ንመላእ ቤተሰብ ስፖርት ድማ ድቦላ ዝኾነን መልእኽቲ ንዘመሓላለፈ ክሎፕ ብኽብሪ ንምስንባት ጋንቱ ሊቨርፑል ኣብ ዋዜማ ምስንባቱ ብስሙ ንዝተጾምቀ ቢራ ብጨረታ ናብ ዕዳጋ ውሪዳ። እዚ ብምትሕባር ዴንማርካዊ ፋብሪካ ቢራ ካርልስበርግ ጀርመናዊ ፋብሪካ ቢራ ኤርዲንገን ብፍሉይ ዝተሰርሐ ቢራ 491 ጠራሙዝ ጥራይ ኮይኑ እቲ ቁፅሪ ነቲ ዓላሚ ንሊቨርፑል መሪሑ ዘሰላሰሎ ብዝሒ ወግዓዊ ፀወታታት ዘመላኽት እዩ። ኣብ ርእሲ እዚ ቢራ ብዝተዳለወሉ ነፍሲ ወከፍ ንሱ ዘካየዶ ፀወታ ንነፍሲ ወከፍ ጥርሙዝ ተወኪሉ ቀሪቡ ንጨረታ ክፉት ኮይኑ ንኣብነት ጥርሙዝ ቁፅሪ 206 ነቲ ኣብ ቀዳማይ እግሪ ብባርሴሎና 3-0 ትምራሕ ዝነበረት ሊቨርፑል ኣብ ካልኣይ እግሪ ግጥም ፍርቂ ፍጻሜ ሻምፒዮንስ ሊግ ኤሮፓ 2019 ንመጋጥምታ 4-0 ኣዕንያ ናብ ፍጻሜ ዝሰገረትሉ ተኣምራታዊ ግጥም ጥርሙዝ ቁፅሪ 208 እታ ጋንታ ኣብ ፍጻሜ ንቶተንሃም 2-0 ውዲቓ ጽዋእ ሻምፒዮንስ ሊግ ኤሮፓ ዘለዓለትሉ ፀወታ ዝውክል እዩ። ክሎፕ 8 ጥቅምቲ 2015 ንሊቨርፑል ከኣሊ ተሰሚዑ ናብታ ጋንታ ዝተጸንበረሉ ኣብ ዝገበሮ ፈላማ ጋዜጣዊ ዋዕላ ንሊቨርፑላውያን ካብ ተጠራጠርቲ ናብ ኣመንቲ ክንቅየር ኣለና ስለ ዝኾነ ኸኣ ሕጂ ብሓድሽ መልክዕን መንፈስን ጉዕዞና ክንጅምር ይግባአና ኢሉ ናብ መገዲ ዓወት ከም ዘበገሶም ዝፍለጥ ኮይኑ ነቲ ኣብቲ እዋን ዘሕለፎ ምስ እምነት ዝተኣሳሰረ ለበዋ ንምንጽብራቕ ከኣ እዚ ቢራ ብሊቨርስ ቢር ወይ ከዓ ቢራ ኣመንቲ ዝብል ስሚ ተዋሂብዎ። እዚ ዝሓለፈ 16 ግንቦት ዝጀመረ ጨረታ ናይ ቢራታት ክሳብ ዝመጽእ 30 ግንቦት ዝጸንሐ ኮይኑ መበገሲ ዋጋ ነፍሲ ወከፍ ጥርሙዝ 5 ፓውንድ ስተርሊን እንግሊዝ እዩ። ነዞም ኣቐዲሞም ዝተጠቕሱ ክልተ ፀወታታት ሻምፒዮንስ ሊግ ኤሮፓን ሊቨርፑል ሻምፒዮን ፕሪምየር ሊግ ንኽትከውን ዝገበሩ ወሰንቲ ግጥማትን ዝገልጹ ጠራሙዝ ቢራ እልቢዝ ዘይብሎም ተጫረቲ ክስሕቡን ብልዑል መጠን ገንዘብ ክሽየጡን በንጻሩ ድማ ሊቨርፑል ብኣስቶን ቪላ 7-2 ዝተሰሓረትሉ ከምኡውን ብሪያል ማድሪድ ተረቲዓ 2 ጽዋት ሻምፒዮንስ ሊግ ኤሮፓ ዝሰኣነትሉ ንግጥማት ዘንጸባረቑ ጠራሙዝ ቢራ ኣቓልቦ ተጫረቲ ክስእኑ ትጽቢት ተገይሩሎም ኣሎ። ክሎፕ ብሰንበት ንዎልቭስ 2-0 ሲዒሩ ናይ ሊቨርፑል ዕዮ ብዝዛዘመሉ ልዕሊ 60,000 ደገፍቲ ብኽብሪ ዝተፈላለየ ባነር ሒዞም እናዘመሩን እናጣቕዑን ኣፋንየሞም። ከም ትሬንት ኣሌክሳንደር ኣርኖልድን ቨርጂል ቫን ዳይከን ድማ ክነብዑን ዓይኖም ቁፅፅር ክብል እንተራዮም። ክሎፕ ብወገኑ ንደገፍቲ ሊቨርፑል ኣብ ዘስምዑ መፋነዊ ቃል ልዕሊ ሓያላን ኩዕሶ እግሪ ዓለም ብምባል ወዲስዎም። በተወሳኺ ድማ ከምቲ ንሱ ናብ ሊቨርፑል ክመጽእ እንከሎ ሓንጎፋ ኢሎም ዝተቐበልዎ ንሓድሽ ኣሰልጣኒ ኔዘርላንዳዊ ኣርነ ስሎት እውን ብተመሳሳሊ መገዲ ማሕረ ገይሮም ክቕበልዎ ተላብዩ። እዚ ወዲ 56 ዓመት ኣሰልጣኒ ምስ ሊቨርፑል ኣብ ዝጸንሐሉ 9 ዓመታት 8 ጽዋት ዓቲሩ። ካብ 2013 ክሳብ 2017 ማልያ ማንቸስተር ሲቲ ለቢሱ ኣብ ፕሪምየር ሊግ እንግሊዝ ተጻወተ ስፓኛዊ ወጥቃዓይ የማናይ ክንፊ ሄሱስ ናቫስ ዝበዝሐ ናይ ኩዕሶ እግሪ ህይወቱ ኣብ ላሊጋ ስፓኛ ምስ እትነጥፍ ክለብ ሰቪያዩ ኣስተማኺርዎ። እዚ ወዲ 38 ዓመት ተጻዋታይ ገና ወዲ 15 ዓመት እንከሎ ምስ ትስፉዋት መንእሰያት እዛ ስፓኛዊት ጋንታ ዝተጸንበረ ክኸውን እንከሎ ወዲ 18 ዓመት ምስ መልአ ድማ ናብታ ቀንዲ ጋንታ ብምስጋር ካብ 2003 ክሳብቲ ናብ ማንቸስተር ሲቲ ዝገሓዘሉ 2013 ዓመተ ምህረት ተሰሊፉ። ኣብ 2017 ካብ ማንቸስተር ሲቲ ምስ ተሰናበተ ኸኣ ናብዛ ከም ቤቱ ዝርያ ክለብ ሰቪያ ብምምላስ ንተወሳኺ 8 ዓመታት ተጻዊቱ። ብሓፈሻ ልዕሊ ፍርቂ ዕድሚኡ ማለት 20 ዓመታት ካብ ዕምሩ ምስ ሓለቓ ጋንታ ኮይኑ ዝመርሓ ክለብ ሰቪያ ኣሕሊፍዎ። ናባስ ብዓርቢ 17 ግንቦት ኣብ ዘርግሖ ቅልዑ ደብዳቤ ካብ ሓለፍቲ ናይታ ከም ኣካል ህይወቱ ዝቖፅራ ጋንትኡ ነቲ ኣብ መወዳእታ ዝዓመተ ስፖርት ዘብቅዕ ውዕሉ ንምሕዳስ ዝምልከት ጻውዒት ቴሌፎን ወይ ዕድመ ክረክብ ብዘይምኻሉ ነታ ክለብ እናተቐንዘወ ክሓድጋ ምውሳኑ ፍሊጡ።
بدحر زفتصامي بريزيدنت سيفيا هوزي ماريا ديل نيدو كاراسكو نصباحيت قدام ابز صوع غازيطاو وعلا نافاس زبصحو مدمدمتا وساني كاب حصرت اغل مرداتا زنقليو بمبال ناي ملو عمرو وعل جوبايلو እቲ ፕሬዚደንት ብዛቦ መግለጺ ናቫስ ኣዝየ ዘፍቅሮ ዘኽብሮን ዘድንቑን ቅርሲ ጋንታና እዩ ምስኡ ድማ ኣብ ቃልዕ ኣብ ቅድሚ ህዝቢ ይኹን ኣብ ውሽጢ ክገራጮ ይደልን ሴቪያ ንናቫስ ስለ ዘይደልየቶ ካብታ ጋንታ ወፂኡ ዝብል ጽሑፍ ኣብ መጽሓፍቲ ታሪክ ክሰፍር ድማ ፈቓደኛ ኣይኮንኩን ናቫስ ምሕዛኑ ኣነ ሓላፍነት ዝከመሉ ናተይ ጉድለት ኮይኑ መንቀልዩ ጉጉይ መረዳእታ እዩ ስለዚ ኣብዛ ጋንታ ክሳብ ንሱ ዝደልዮ ግዜ ንኽፃወትን ንኽፀንሕን ንምሉእ ዕድሚኡ ምሳና ዝቆርኖ ውዕል ንክኽትም ዕድመ የቕርበሉ ኣለኹ ኢሉ ብድሕሪ መግለፂ እቲ ፕሬዚደንት ምስ ሃገራዊት ጋንታ ስፓኛ ኮይኑ ዋንጫ ዓለም 2010 ከምኡውን ዋንጫ ኤውሮጳ 2012 ዝዓተረ ናቫስ ነቲ ዝቐረበሉ ዕድመ ብእወታ ንኽቕበል ሓንቲ ደቂቕ እውን ከም ዘየጥፍአ ብምግላጽ ምስ ሴቪያ ክቕፅል ምዃኑ ዕላዊ ገይሩ بتوسع دماغ سابز متصورحي تحساس 2024 بمتصوات ጫሙ ከም ሰቅልን ብድሕሪኻ ክሳብ ሕልፈተ ህይወቱ ኣብታ ጋንታ ንዑ ዝቕበል መዝነት ተዋሂቦ ከም ዝሰርሕን ኣፍሊጡ በዘይካ ዝንሱ ነቲ ክሳብ ካብ ኩዕሶ ዝሰናበት ክኽፈሎ ዝግብኦ ደሞዝ ኣብ ጅቡኡ ከም ዘየተወን ምስታ ጋንታ ብምርድዳእ ናብ ገበርቲ ሰናይ ማሕበራት ከወፍዮ ምዃኑን ብተወሳኺ ሓቢሩ ሻምፒዮን ውድድር ኩዕሶ እግሪ ፕሪምየር ሊግ ዓዲ እንግሊዝ ዓመተ ስፖርት 2023-24 ቅድሚ ትማልት ሰንበት ብንግስነት ክለብ ማንቸስተር ሲቲ ተፈጺሙ ኣመዛዘም ዕለት ማንቸስተር ሲቲ ኣንጻር ዌስትሃም ንምግጣም 88 ነጥቢ ኣርሰናል ድማ ምስ ኤቨርተን ንምፍላም 86 ነጥቢ ሒዘን ኣብ ዝቐረባሉ ሲቲ እግራ ጥራይ ኣሚና ክትኣቱን ከላ ኣርሰናል ድማ ብጀይካ ብእግራ ዌስትሃም ንሲቲ ክትሕንኩላ ምእንታን ኣብ ብቕዓት ዌስትሃም እውን ተስፋ ጌራያ ናብ ሜዳ ኣትያ ኣብቲ ዕለት ውዕሎ ድማ ሲቲ 3-1 ኣርሰናል ከዓ 2-1 ብምዕዋተን ኣብ ደረጃ ዝሰዓበ ለውጢ ስለ ዘይነበረ ማንቸስተር ሲቲ ንራብዓይ ዓመት ኣከታቲላ ዘውዲ ሻምፒዮን ፕሪምየር ሊግ ደፊኣ ኣብቲ ግጥም 2 ጎላት ዘቁፀረ ናይዚ ዓመት እዚ ብሉፅ ተፃዋታይ ፕሪምየር ሊግ ተባሂሉ ንሽልማት ዝበቕዐ እንግሊዛዊ ከፋፋሊ ፊል ፎደን ሻምፒዮንነት ጋንቱ ብድሕሪ ምርግጋፁ ዝሃቦ ቃል ሎሚ ዝፈፀምናዮ ቅያ ብቃላት ንኸተቐምጦ ዘፀግም እዩ እዚ ናይዚ ዓመት ዓወትና ካብ ናይ ቅድሚ ሕጂ ቁሩብ ፍሉይ ዝበለ እዩ ምክንያቱ ናይዚ ናትና ኣከታቲላን 4 ዓመት ሻምፒዮን ፕሪምየር ሊግ ዝኾነት ክለብ ከተይላን ንኣርሴናል ናብ ድርኩኺት ክብሪ ሻምፒዮን ዘብፅሐ እስፓኛዊ ዓላሚ ማይክል ኣርቴታ ቢሾነኹ ብድሕሪ ምዝዛም ፀወታ ንደገፍቲ ኣርሴናል ኣብ ዘመሓላለፎ መልእኽቲ ኣመናየ ዘመስግነኩም እዚ ኩሉ እምነት ከተሕድሩ ዓቕሊ ክትገብሩን ንፃዕርና ክትርድእዎን ስለ ዝጀመርኩምን እዩ ክውን ኮይኑ እዚ ሞሳ ነቶም ብሉፅ ስራሕ ዝሰርሑ ተፃወትናን ስታፍናን እዩ ዝግባእ በዚ ውፅኢትና ዕጉባት ኣይትኾኑ ምክንያቱ ድሌትና ካብዚ ዝሓሸ ፍረ ንምሕፋስ እዩ ክንገብሮ ኢና ድማ ኢሉ ሓለቓ ጋንታ ኣርሴናል ኖርዌጃዊ ማርቲን ኦዴጋርድ እውን ምስ ዓላሚ ዝመሳሰል መልእኽቲ ዘብሰሰ ክኸውን ከሎ ኣብዚ እዋን ኩልኹም እምነት ሓዲርኩምልና ኢኹም ዕረፍቲ ወዲና ናብ ውድድር ክንምለስ ኣመናታ ሃንቲ ኣለኹ እዚ ዕረፍቲ ዳግማይ ዓንቲርናን ንኹለንትናዊ ዓወት ሃሪፍናን ንምምላስ ክንጥቀመሉ ኢና ብምባል እዚ ናይ ሎብ ዘመን ኩዕሶ ንዓወት ከም ዘተስፍዎም ገሊጹ ንሲቲ ዓወት ዘጎናፀፈ እስፓኛዊ ፔፕ ጋርዲዮላ ኣብ ዝገበሮ ቃለ መጠይቕ ድማ 80ታት ዘመነ ሊቨርፑል ኣሰልጠንታን ከም በዓል ግሬም ሶነስ ኢያን ራቨን ካልኦት ዝኣመሰሉ ተፃወታኒ ነይሩ ተስዓታት ከዓ ዘበነ ዩናይትድ ፈርጉሰን ፈርዲናንድ ኔቪል ጊንስ ቤካም ስኮልስ ኪንን ካልኦትን ነይሩ ብድሕሪኻ ዘበነ ቼልሲ ሆዜ ሜሪኖን ካልኦትን ሕጂ ድማ እዚ እዋንዚ ዘመንና እዩ ድሕሪ ምባሉ ሊቨርፑልን ኣርሴናልን ብዝያዳ ድማ ኣርሴናል ናብ ዝለዓለ ጠርዚ ህልቕን ብቕዓትን ክንበፅሕ ኣሰኔናናየን ቅድሚ ሕጂ ሊቨርፑል እያ ክሳብ ዓቕልና ዝፅንቀቕ ትቃለሰና ነይራ እዚ 2 ዓመታት ውድድር ብፍላይ ድማ ሎሚ ዓመት ግን ኣርሴናል ደፊኣትና ንምእማኑ ዝሕርብት ዓመት እዩ ነይሩ ኣርሴናል መንሰይ ዝኾነ ሰልጣኒ ከምኡውን ብተዛማዲ ብዕድመ ንኣሽቱ ዝኾኑ ክኢላታትን ትስፍዋትን ዝኾኑ ተፃወቲ ዓጢቓ ብምህላዋ ንነዊሕ እዋን ብብቕዓት ክትጓዓዝ ኣብ ርእሲ ምዃና ንመጻኢ ጥንቁቓት ክንከውን ከም ዘለና ዓብዪ መልእኽቲ ኣሕሊፋትልና ኣላ ኢሉ እዚ ወዲ 53 ዓመት ኣሰልጣኒ ብምቕጻል ዓሚ ብድሕሪ ዓወት ሻምፒዮንስ ሊግ ኣብ ኢስታንቡል ኩሉ ፅዋዓት ኣስተማቒርና ኢና ደጊም ዝተረፈ ነገር የለን ኢለ ነይረ
ይኹን እምበር ዝነበረን ውዕል ስለ ዘይተወደአ ክቕጽል ነይሩኒ ብተወሳኺ ድማ ብምክትታል ን4 ዓመታት ሻምፒዮን ፕሪምየር ሊግ ክትከውን ዝኸኣለት ጋንታ ስለ ዘየላ ንምንታይ ንሕና ሰራሕቲ ናይዚ ታሪክ ዘይንኸውን ኢላ ሓሲበ ሕጂ እቲ ዕላማ ተሃሪምዮ እቲ ዝስዕብታይ እዩ እቲ ከተራርፈና ዝኽእል ደራኺ ራእይ ሸቶ እንታይ እዩ ሕጂ ኣይፈልጥን እየ ምክንያቱ ኩሉ ነገር ኣብ ኢድካ እንተደኣትዩን ብዓወት ተዛዚሙን ደራኺ ራእይ ክትረክብ ኣጸጋሚ እዩ ብምባል ኣብ እንግሊዝ ነዊሕ እዋናት ክቕጽለሉ ዝኽእል ሸውሃት ከም ዘይብሉ ተንቢዮ እዚ ምስ ሲቲ ዘለዎ ውዕል ኣብ ዝመጽእ ወቕቲ ውድድር ዘኽትም ዓላሚ ብዛዕባ መጻኢኡ ተሓቲቱ ብዝሃቦ መልሲ ከዓ እቲ ሓቂ ምስ ሲቲ ካብ ዝጸንሑ ብዝያዳ ካብዛ ጋንታ ዝፋነወሉ ግዜ እናተቓረበ እዩ ብዛዕባ እዚ ምስ ሓለፍቲ ክለበይ ተዘራሪብና ኢና ነስዒቡ ዝመጽእ ዓመተ ውድድር ምዛ ጋንታ ክቕጽል እየ ካብኡ ንዳሕርን ዘሎ ግዜ ብዝምልከት ከዓ ብሕጂ ኮፍ ኢልና ክንመያየጠሉ ኢና ኢሉ ኣብ 2016 ንማንቸስተር ሲቲ ዝተረከባ ጓርዲዮላ ዛጊት ኣብ ፕሪምየር ሊግ ኣብ ዝተጸምደሉ 7 ዓመተ ውድድራት ኣብቲ 6 ምስጋንቱ ዕዉት ኮይኑ ወፂኡ በዚ ብዙሕ ዓወታቱ ድማ ምስ ንሊቨርፑል ዝዓለመ ቦብ ፓይስሊን ኣሰልጣኒ ኣስቶን ቪላ ዝነበረ ጆርጅ ራምሳይን ማዕረ ክኸውን ክኢሉ ኣሎ ልዕሊ እዞም 3 ዝስራዕ ዓላሚ ማንቸስተር ዩናይትድ ዝነበረ ሰር ኣሌክስ ፈርጉሰን ኮይኑ 13 ግዜ ጽዋዓት ፕሪምየር ሊግ ሓኺፉ ኣብ ፕሪምየር ሊግ ን4 ተኸታተልቲ ዓመታት ሻምፒዮን ክኸውን ዝኸኣለ እንኮ ሰልጣነ ግን ጓርዲዮላ ጥራይ እዩ ሲቲ ዝመጽእ ዘሎ ቀዳም 25 ግንቦት ኣብ ጸወታ ፍጻሜ ንዋንጫ ኤፍኤ እንግሊዝ ንማንቸስተር ዩናይትድ እንተደኣ ኣውዲቓታ ኣብ 2 ተኸታተልቲ ዓመታት ድርብ ዘቤታዊ ጽዋዓት ዝሓፈሰት ፈላሚት ጋንታ ክትከውን እያ ጓርዲዮላ ኣብ እንግሊዝ እግሩ ካብ ዘንብር ንድሓር ብሓፈሻ 17 ዋንጫታት ኣብ ከብሒ ጋንቱ እምቢሩ ይርከብ ሲቲ ኣብ 2019 ኣብ ሓደ ዓመት ስፖርት ኣብ 3 ዘቤታዊ ውድድራት ፕሪምየር ሊግ ዋንጫ ኤፍኤን ጽዋዕ ካራባውን ከተነግስ ዝበቕዐት ናይ መጀመርያ ጋንታ ኣብ ድሕሪ ምዃና ዝሓለፈ ዓመት እውን ኣብ ኢስታንቡል ቱርኪ ንኤሲ ሚላን ብምርታዕ ኣብ ታሪክ ንፈለማ እዋን ዋንጫ ሻምፒዮንስ ሊግ ኤሮጳ ንዘስተመቐረትሉ ኣጋጣሚ ምስ ፕሪምየር ሊግን ጽዋዕ ኤፍኤምን ደሚርካ ስሉሳዊ ዓወት ክትሓፍስ ብምቓላ ማንቸስተር ዩናይትድ ኣብ 1999 ንዝሰራሕቶ ብሕታዊ ታሪክ ክትዳረጎ በቂዓ እያ ምስ ክለባት ባርሴሎና ሮማ ብሬሻ ኣልአህልን ዶራዶስን ዝተጻወተ ጓርዲዮላ ኣብ ላዕለዋይ ደረጃ ተጻዋታይ ኣብ ዝነበረሉ ግዜ 6 ዋንጫ ሻምፒዮን ላሊጋ እስፓኛ ሓንቲ ዋንጫ ኤሮጳ ሓንቲ ወርቂ ሜዳልያ ኦሎምፒክስ ዝርከቦ ብሓፈሻ 15 ጽዋዓት ሓፊሱ ኣብ 2008 መዝነት ምስልጣን ክለብ ባርሴሎና ምስ ሓዘ ከዓ ኣብ ውሽጢ 4 ዓመታት ብሓፈሻ 14 ዋናጩ ኣታዊ ገይሩ ብድሕሪኡ ንሓደ ዓመት ዕረፍቲ ወሲዱ ናብ ጀርመን ብምቕናዕ ድማ ንክለብ ባየር ሙኒክ ናብ 7 ጽዋዓት መሪሕዋ ሎብ ዘበን ካብ ቀዳማይ ክሳብ 4ይ ደረጃ ዝበዝሓ ክለባት ማንቸስተር ሲቲ ኣርሴናል ሊቨርፑልን ኣስቶን ቪላን ዝመጽእ ሓድሽ ክለባት ስፖርት ኣብ ቻምፒዮንስ ሊግ ኤሮጳ ክካፈላየን ሓምሻይ ተርታ ዝተሰርዐ ቶተንሃም ኣብ ውድድር ሊግ ኤሮጳ ንዓ ተኸቲላ 6ይ ደረጃ ዝሓዘት ቸልሲ ከዓ ኣብ ዋንጫ ሊግ ኮንፈረንስ ኤሮጳ ክጻወታየን ቀዳም ኣብ መንጎ ክልተ ማንቸስተራውያን ክለባት ሲቲን ዩናይትድን ዝካየድ ግጥም ፍጻሜ ንዋንጫ ኤፍኤ ብዓወት ሲቲን ተራ ተፈጺሙ ቸልሲ ኣብ ክንዲ ኣብ ውድድር ንጽዋዕ ሊግ ኮንፈረንስ ኤሮጳ ኣብ ውድድር ኤሮጳዊ ሊግ ናይ ምስታፍ ዕድል ክትረክብ እያ ከም ውጽኢት ናይዚ ከዓ ሻብዒቲ ዝወፀት ኒውካስል ናብ ሊግ ኮንፈረንስ ኤሮጳ ክትኣትያ ሻምነይቲ ብምውፃእ ኣብ ታሪኻ ኣብ ፕሪምየር ሊግ ዝተሓተ ደረጃ ዝሓዘት ማንቸስተር ዩናይትድ ንሲቲ ረቲዓ ዋንጫ ኤፍኤ እንተዳ ኣልዒላ ድማ ኣብ ውድድር ኤሮጳዊ ሊግ ናይ ምስታፍ ሓለፋ ክወሃባ እዩ ሎሚ ዓመት ናብ ፕሪምየር ሊግ ዝተሓወሳ 3 ጋንታታት ሉተን በርንሌይን ሼፊልድ ዩናይትድን ናይ መወዳእታ ደረጃ ብምሓዘን ብቐጥታ ናብ ታሕተዋይ ዲቪዥን ተመሊሰን መተካተን ድማ ክለባት ሌስተር ሲቲን ኤፕስዊች ታውንን ናብ ፕሪምየር ሊግ ምስ ስግጋረን ዘረጋገጻ ክኾና ከለዋ ሳልሰይተን ኮይና ተሓልፍ ዘላ ጋንታ ከዓ ክለባት ሊድስን ሳውዝሃምፕተንን ዝመጽእ ሰንበት 26 ግንቦት ኣብ ዝገብሮ ናይ መፍለይ ግጥም ክትልለያ ኖርዌጃዊት ከዓይ ክለብ ሲቲ ኤርሊንግ ሃላንድ 27 ግዜ ኩዕሶን ሰኪዕትን ኣዋሃይዱ ናይዚ ወቕቲ ውድድር ኮኸብ ኣመዝጋቢ ሸቶ ብምዃኑ ወርቃዊ ጫማ ተሸሊሙ ክቡራት ተኸታተልትና ነዚ ዕለት ተዳልዩ ዝነበረ ሰሙናዊ መደብ ስፖርት ኣብ ዝተፈጺሙሎም ዝቕጽል ሰሙን ክሳብ ንራኸብ ንኹልና ሰላምን ጥዕናን